ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 24 ሚያዝያ ንፍርቂ መዓልትን ፈርቓን ዝተዳለወ ሓፈሻዊ ዜናዊ መሰናዶ ሒዝና ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። መበል 32 ዓመት በዓል ናጽነት ቅያ ስጡም መስርዕ ብዝብል ቴማ ክጽንበል እዩ። ኣብ ዞባ ዓንሰባ ቁጽሪ ወለንታውያን ተመርመርቲ HIV ክብ ኢሉ። ትካላት ኤሌክትሮኒክስ ኣብ ዝዝርግሖ ውፅኢት ቴክኖሎጂ ሓላፍነታውያን ክኾኑ ጻውዒት ቀሪቡ። ኣብ ቡርኪና ፋሶ ተርእዮ ምንቅስቓስ ሽበራውያን ጉጅለታት ከም ዝዛየደ ተሓቢሩ። ኣብ 2022 ወተሃደራዊ ወጻኢታት ብደረጃ ዓለም ናብ ልዕሊ 2.2 ትሪልዮን ዶላር ክብ ከም ዝበለ ተገሊጹ። ኣውስትራልያ ወተሃደራዊ ዓቕምታታ ንምድልዳል ብንጡፍ ከም ትሰርሕ ኣፍሊጣ። ዝርዝር ዜና። መበል 32 ዓመት በዓል ናጽነት ቅያ ስጡም መስርዕ ብዝብል ቴማ ብዝተፈላለየ መሰናድኦታት ክጽንበል እዩ። ነቲ በዓልን ዝሓቁፎ መሰናድኦታትን ኣመልኪቱ ጋዜጠኛ በርሀ ኣስፍሃ ንኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣዘራሪቡ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ክተቕርቦ እያ። መበል 32 ዓመት በዓል ናጽነት ኤርትራ ቅያ ስጡም መስርዕ ብዝብል ቴማ ንምጽንባል ክካየድ ጸንሐ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሮም። ምድላው ናይ 2023 ዓመተ ናጽነት ካብቲ ናይ ካልእ እዋን ድምቕ ዝበለ ክንገብሮ እዩ እቲ ዕላማና። ምኽንያቱ ሓደ ብግዜ ኮቪድ እዋን ዝነበረሉ ዳርጋ ከምቲ ዝግባእ ኣይንገብር ኢና ነርና። ካልኣይ ነገር ከዓ ሃገርና ኣትያቶ ዘላ መድረኽ ኣዝዩ ተስፋ ዝህብ መድረኽ ከም ምዃኑ መጠን እቲ ኩሉ መዓልቲ ስቓይ ንሃገር ኮይኑ ዝጸንሐ ምድምሳሱ ወዘተ ፍሉይ ኣቓልቦ ዝወሃቦን ፍሉይ ምድላዋት ዝግበረሉን እዋን ምዃኑ እቲ ምድላዋትና ብዝከኣል መጠን ዕብይ ዝበለ ኢልና ንሓስብ ማለት እዩ። ምስ ኤሪና ኣብ ዝገበሮ ቃለ ምሕትት ኣምባሳደር ዘመደ እቲ መደባት ሎሚ 24 ሚያዝያ ካብ ከተማ ናቕፋ ተበጊሱ ኣብ መላእ ሃገር ምቅብባል ዝግበረሉ ጉዕዞ ህያብ ናጽነት፣ ኣብ ሰዓታት ምሸት ኣብ ቀንዲ ጎደናታት ኣስመራ ዝግበር ባህላዊ ጸወታታት፣ ከምኡ እውን ኣብ ስታድዩም ኣስመራ ዝካየድ ወግዓዊ ጽምብል ከም ዘጠቓልል ገሊጹ። ኣሽሓት ቆልዑ ዝሳተፉሉ መደባት፣ ምስኡ ናይ ኩሉ ብሄራትና፣ ናይ ባህላዊ ምንቅስቓሳት ዘለዎ፣ ከምኡ እውን ነዚ ህሉው ኩነታት ክገልጽ ዝኽእል ሓደ ድራማ እውን ኣለና። ብዘይካዚ ብምምሕዳር ዞባ ማእከል ዝትግበር ኮማዊ ዳሳት፣ ከምኡ እውን ካብ 3 ጉንበት ዝጅምር ስነ ጥበባዊ መደባት ተምሃሮ ኣካል ናይቲ መደባት ከም ዝኾነ ሓቢሮም። ንጉዕዞ ህያብ ናጽነት ኣመልኪቱ ኣብ ዝሃቦ መብርሂ ኣምባሳደር ዘመደ፣ ሓመድ ኤርትራ እቲ ዝኸበረ ህያብ ሰዋኣትና፣ ጸጋ ሃገርና፣ ትእምርቲ ህላዌናን ክብረትናን ምዃኑ መልእኽቲ ንምትሕልላፍ፣ በዚ ጉዕዞ እዚ ኣቢልካ ድማ ናይ ታሪኽ፣ ባህልን መሬትን ሌላ ንምግባር ዝዓለመ ምዃኑ ኣብሪሆም። ንመስርሕ ናይቲ ጉዕዞ ብዝምልከት ድማ ካብታ ትእምርቲ ጽንዓት ዝኾነት ታሪኻዊት ናቕፋ ዕሟቕ ሓመድ ተሓፊሱ ኣብ ጽዋእ ህያብ ናጽነት ድሕሪ ምቕማጥ ብድሙቕ ጽምብል ከም ዝብገስ፣ ኣብ ነፍሲ ወከፍ ዞባ ድማ ብተመሳሳሊ ኣገባብ ዕሟቕ ሓመድ እናተወሰኾ እታ ጽዋእ ብ24 ጉንበት ኣብ ስታድዩም ኣስመራ ኣብ ዝካየድ ወግዓዊ ጽምብል ብኽብሪ ንዝምልከቶ ኣካል ከም እትርከብ ኣብሪሁ። ኣብ ነፍሲ ወከፍ ዞባ እታ ዞባ ኣገዳሲ ትብሎ፣ ታሪኻዊ ትብሎ ቦታ፣ ታሪኻዊ ብግዜ ብናይ ቃልሲ ድዩ፣ ታሪኻዊ ብናይ ታሪኽ ድዩ፣ ታሪኻዊ ብናይ ቅርሲ ድዩ ወዘተ፣ ዕሟቕ ሓመድ እታ ዞባ ኣብቲ ተቐሪቡ ዘሎ ሳንጣ ከተቐምጣ እያ። ስለምንታይ ሓመድ? ሓመድ ማለት መሬት እዩ። መሬት ማለት ሃገር እዩ። ሃገር ማለት ከዓ ህዝቢ እዩ። ስለዚ እዚ ኩሉ ዝተገብረ ኣብ ቃልሲ እዋን፣ እዚ ኩሉ መስዋእቲ ዝተኸፍለ፣ እዚ ኩሉ ሃገር ንምክልኻል፣ ልኡላውነት ኤርትራ ንምጽናዕ ዝተገብረ ምእንቲ መሬት እዩ። ኣብ ዞባ ዓንሰባ መርኣያ ሰሪጹ ዘሎ ንቕሓት ቁጽሪ ወለንታውያን ተመርመርቲ HIV ብ34 ሚእታዊት ክብ ከም ዝበለ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ ኣነጺሩ። ወኪል ኤሪና ቤትኤል ሰሎሞን ብመልክዕ ጸብጻብ ንዘዳለወቶ ትሕዝቶ ያዕቆብ ገብረትንሳኤ። ኣብ ዞባ ዓንሰባ ኣብ ዝሓለፈ ክልተ ዓመታት ቁጽሪ ወለንታውያን ተመርመርቲ HIV እናዓበየ ከም ዝመጸ ኣብ ጨንፈር ሚኒስትሪ ጥዕና ሓላፊት ምቁጽጻር HIV ኤድስን ብስጋዊ ርክብ ዝመሓላለፉ ካልኦት ሕማማትን ሲስተር ምጽላል ተስፋማርያም ገሊጻ። ምስ ኤሪና ኣብ ዝገበረቶ ቃለ መሕትት ሲስተር ምጽላል ኣብ 2021 ወለንታዊ ምርመራ ዝገብሩ 21,719 ምንባሮም፣ ኣብ 2022 ድማ ብ34 ሚእታዊት ብምውሳኽ 29,117 ከም ዝበጽሑ ብምጥቃስ፣ መርኣያ ሰሪጹ ዘሎ ንቕሓት ከም ዝኾነ ኣረዲኣ። ኣብ 2021 21,719 ክምርመሩ ከለዉ፣ ኣብ 2022 ግን 29,117 ተመርሚሮም። ናይ 8,000 ዝያዳ ተመርመርቲ ነይሮሞም። ሕጂ በዚ ኣንጻር ክትሪኦ ከለኺ እቲ HIV እውን እንዳጎደለ እዩ። ግን ጎዲሉ ኢልና ንዘናጋዓሉ ነገር የለን። ብደረጃ ሃገር ዝግበር ክልተ ዓመታዊ መጽናዕቲ ከም ዘመልክቶ፣ መልከፍቲ HIV ኣብ ዞባ ዓንሰባ እናጎደለ ይኸይድ ከም ዘሎ ብምሕባር፣ ክሳብ 2026 መጠን ሓድሽ መልከፍቲ ብ50 ሚእታዊት፣ መጠን ሞት በቲ ሕማም ድማ ብ75 ሚእታዊት ክንኪ ውጥን ወጺኡ ይስርሓሉ ከም ዘሎ ኣነጺራ። እቲ ቁጽሪ ተመርማራይ እንዳበዝሐ፣ HIV ግን እንዳጎደለ እዩ ዝኸይድ ዘሎ። ዘለና ታርጌት እንታይ እዩ? HIV፣ ሓደሽቲ መልከፍቲ HIV ብ50 ሚእታዊት ክጎድል ኣለዎ። ፍርቂ ክሳብ 26 ዘሎ። ሞት ብኤድስ 75 ሚእታዊት ክጎደል ኣለዎ። ተመዝጊቡ ዘሎ ምጉዳል መልከፍቲ ዘተባብዕ እኳ እንተኾነ፣ ኣብ ፋይቶትን መራሕቲ ዓበይቲ መካይንን ዘሎ መጠን ግን ስክፍታ ዝፈጥር ስለ ዝኾነ፣ ዕቱብ ጻዕሪ ከም ዝሓትት እውን ኣገንዚባ። HIV ኣብ ሃገርና ይጎድል ኣሎ። 0.26 ንብል ኣለና ብሃገር ደረጃ፣ ዋላ ኣባና እውን ከምኡ ንብል ኣለና። ግን ብሓፈሻ ክርአ ከሎ ኣብ ሃገርና እዚ ኣብ ውሱን ዝኾነ ጉጅለታት ንበሎም HIV እንዳለዓለ እዩ ዝኸይድ ዘሎ። ሲስተር ምጽላል ኣስዒባ፣ ኣብ ዝሓለፈ ዓመታት ካብ ዝተለኽፉ ስድራ ቤታት ዝተወልዱ ዕሸላት ብምልኦም ናጻ ምጽንሖም ውጽኢት ግቡእ ክትትል ነፍሰ ጾራት ምዃኑ ጠቒሳ፣ HIV ኣብ ደሞም ዝተረኽቦ መድሃኒት ኣብ ግዜኡ ከም ዝጅምሩን ግቡእ ክትትል ከም ዝግበረሎምን ብምሕባር፣ ኣብ ሆስፒታል ከረን ጥራይ ተሓጺሩ ዝጸንሐ ምዕዳል መድሃኒት ናብ ሓሙሽተ ንኡስ ዞባታት ተዘርጊሑ ከም ዘሎ ኣረዲኣ። ካብ 2018 ኣትሒዙ እዚ ሓሙሽተ ሽዱሽተ ዓመት ግን 100 ሚእታዊት እተን ንኣገልግሎት ቅድሚ ሕርሲ ኢለን ዝመጻ ኣዴታት ግን ኩለን 100 ካብ 100 ይምርመራ። እዩ ዘሎ እቲ ሃጓፍ ሰብኡተን ኣሰንዮመን ብዙሕ ግዜ ኣይመጹን። እዚ ሕጂ ዓቢ ሃጓፍ ኣሎ። 17 ሚእታዊት ጥራይ እዮም ኣሰንዮመን ዝመጹ ዘለዉ። ሕጂ ኣብ ዞባና ንነዊሕ ዓመታት HIV ፖዚቲቭ ቆልዑት ኣይረኸብናን። ንሕና ኣብ ዓንሰባ ካብ 2018 ጀሚርና 100 ሚእታዊት እቶም ምስ HIV ዝተረኽቦም ሰባት 100 ሚእታዊት ካብኦም መድሃኒት ይወስዱ። ኣብ መወዳእታ ሲስተር ምጽላል ነቲ ብደረጃ ሃገር ናብ 0.26 ሚእታዊት ወሪዱ ዘሎ መልከፍቲ ምሉእ ብምሉእ ንምቁጽጻር ኩሉ ሰብ ኩነታት ጥዕንኡ ንምፍላጥ ወለንታዊ ምርመራ ክግበር ኣዘኻኺራ። ኣብ ዞባ ዓንሰባ ኣርባዕተ መመርመሪ HIV ማእከላት ክህልዋ እንከለዋ፣ ኣብተን በብኸባቢኡ ዝርከባ 36 ትካላት ጥዕና እውን መርመራታት ከም ዝካየድ ይፍለጥ። ባህልን ስነ ምግባርን ዝብሕጉን ንመንእሰያት ማእዝን ዘስሕትን ትሕዝቶታት ቴክኖሎጂ ምዝርጋሕ ሓደገኛ ሳዕቤናቱ ኣብ ግምት ብምእታው፣ ትካላት ኤሌክትሮኒክስ ኣብ ዝዝርግሕኦ ትሕዝቶ ሓላፍነታውያን ክኾና ወለዲ ጸዊዖም። ንጸብጻብ ወኪል ኤሪና ዮናታን የዕብዮ፣ ሰሚር ጀማል ከቕርቦ እዩ። ትካላት ኤሌክትሮኒክስ መንእሰያትን ቆልዑን ዝግልገልሉ ውጽኢት ቴክኖሎጂ ኣብ ትምህርቶምን ምዕባሌኦምን ዝሕግዝ እምበር፣ ነዚ ዘሰናኽል ንኸይከውን ሓላፍነታውያን ክኾና ዝምልከቶም ኣካላት ድማ ዕቱብ ቁጽጽር ክገብሩለን ጻውዒት ቀሪቡ። ኤሪና ዝተወከሰቶም ነበርቲ ከተማ ኣስመራ፣ ህንጸት ብቑዓት ቆልዑን መንእሰያትን ንሓደ ኣካል ዘይግደፍ ሃገራዊ ዕማም ምዃኑ ጠቒሶም፣ ስድራ ቤት፣ ቤተሰብ፣ ኣከባብን ካልኦትን ብውህደት ክሰርሑ ብምዝኽኻር፣ ኣብ ምዝርጋሕ ውጽኢት ቴክኖሎጂ ዝነጥፋ ትካላት እውን ኣካል ናይዚ ዜግነታዊ ስራሕ ክኾና ተላብዮም። ዝያዳ ክተባባዕ ከም ዘለዎ እየ ከማን ድብል። ምኽንያቱ ንሕናሲ ክቡር ባህሊ ኣለና። ኣብ ቅድሚ ጨንፈር ስርዓትን ሕግን ምውሳዶም ከማን ዋላ እቶም ፊልም ዝዝርግሑ ትካላት ንባዕሎም ሓላፍነት ዘለዎም ኮይኑ ይስምዓኒ። ምኽንያቱ ንሶም ንባዕሎም ከም ዜጋታትሲ ክቡር ባህሊ ኣለና። ክቡር ባህልታት ጥራይ ዘይኮነስ ብዙሕ ታሪኽ ዝሓዘለ ሃገር እዩ። ናይ መስዋእቲ ሃገር እዩ። ብዙሕ ፊልምታት ክስርሑ ዝኽእሉ ኣሎ። ናይ 100 ዓመት ፊልምታት ተዝስራሕ ናይ ኤርትራ ኣይምተወደአን። ብጀካ እቲ በካሊ ዝኾነ ብደገ ዝመፅእ እሞ ከዓ ትርጉሙ ይርዳእና። እንታይ እዩ ድመሃር ተልካ ከዓ ጭካነ፣ ስርቂ፣ ሓሽሽ፣ ሕሕማቑ። ስለዚ ፅቡቕ እዩ እየ ድብል ኣነ ብጣዕሚ። እንታይ ክቕርቡ ኣለዎም ንቆልዑ ክሓስቡ ዘለዎም እምበር፣ እቲ ብደገ ዝግበር ብሕጊ፣ ሕጊ እዩ፣ ሕጊ ክሕዘካ እዩ። ነቲ ሕጊ ከተኽብሮ ግድነት እዩ። እንድሕር ብሕልናኻ ዘይሰሪሕካሉ ግን ተግባራዊ ክኸውን ኣይክእልን እዩ። ስለዚ ባዕሎም እቶም ትካላት እንታይ እዮም ዝዝርግሑ፣ እንታይ እዩ ሃናፂ ክሓስብሉ ኣለዎም እብል። ንሪኦ ኣለና፣ ዋላ ኣብዚ ከተማ ዘይኮነሲ ኣብ ሃገረ ሰብ ከይተረፈ ምሸት ተምሃሮ ተኣኪብካ ኣብ ሞባይል ዝርእይዎ ነገራት ኣነ እጠቂም እዩ ኣይብልን እየ ጨሪሱ። ዝጠቕመና ንዓና እንታይ እዩ? ካብ ክውንነትና ተበጊስካ ንያታናን ባህልናን ክብርናን ዝሕሉ ነገራት ኢኻ ክትመሃር ዘለካ፣ ተንብብ ኣለካ፣ ክትራኸብ ኣለካ፣ ክትሳተፍ ኣለካ እምበር ንዓይንኻ እውን ጽቡቕ እኮ ኣይኮነን። ንዓይንኻ ንጥዕናኻ ጽቡቕ ኣይኮነ፣ ንካልእ ዝምድናታትካ ጽቡቕ ኣይኮነን። ብመሰረቱ ኣነ ተቐባልነት ኣለዎ ይብልና። ሕራይ ጨንፈር ሕጊ ስርዓትን ወሲድዎ ዘሎ ስጉምቲ ኣራሚ ስጉምቲ ዶ ነይሩ ትብሎ? እስኪ ካልኦት ከምዚ ትካላት 25 ትካላት ጥራይ ኣይኮናን ነዚ ከምዚ ዓይነት ክህልዋ ዝኽእላ። እስኪ ቀጻልነቱ ከመይ ክኾን ኣለዎ? ክቕጽል ኣለዎ። ዋላ ኣብዚ ከተማ ጥራይ ዘይኮነሲ፣ ወሰን ኢልካ ዳህሳስ ተገይሩ፣ ዋላ ኣብ ከባቢ ዓድታት ከይተረፈ። እዚ ጥራሕ ዘይኮነ ኣኻሊ፣ ብመሰረቱ ብሕልናን ብስነ ምግባርን ዝተኾስኮሰ መንእሰይ ወይ ድማ ዝተኾስኮሰ ተረካቢ ሕድሪ ክነምጽእ እንተ ደኣ ኮይንና፣ ነፍሲ ወከፍ ወላዲ ንነፍሲ ወከፍ ውላዱ ኣብ ገዝኡ ንዘሎ ዘይተደላይ ነገራት ኣብ ሞባይሉ ጽዩፍ ነገራት ከይጽዕንን ብኡ መጠን ከኣ መዓልታዊ ወይ ወርሓዊ ክከታተሎን ይግባእ። ንሳቶም ነዚ ዝገለጹ፣ ጨንፈር ሕግን ስርዓትን ዞባ ማእከል ብዘካየዶ ቁጽጽራዊ ስራሕ፣ ኣብ ዘይሕጋዊ ንጥፈታት ምዝርጋሕ ፊልምታት ተዋፊረን ኣብ ልዕሊ ዝጸንሓ 25 ትካላት ኤሌክትሮኒክስ ንዝወሰኖ መቕጻዕቲ መበገሲ ብምግባር ኣብ ዝሃብዎ ርእይቶታት እዩ። ጨንፈር ሕግን ስርዓትን ዝወሰዶ ስጉምቲ ካብ ባሕሪ ብጭልፋ እዩ ዝበሉ እቶም ወሃብቲ ርእይቶ፣ ባህልን ስነ ምግባርን ዝብሕጉግን ንመንእሰያት መኣዝን ዘስሕትን ዘለምስን ትሕዝቶታት ምዝርጋሕ ገበን ስለ ዝኾነ፣ ከቢድ መቕጻዕቲ ክብየነሎም ተላብዮም። እዚ ዘይባህልና ዘይስነ ምግባራዊ ስራሕቲ እዩ። ባህልና ኸኣ ዘፍቅዶ ጉዳይ ስለ ዘይኮነ፣ እዚ ጉዳይ እዚ ኣብ ዝተፈላለየ ትካላት እውን ጎስጓስን ምክትታልን ክግበረሉ ጥራሕ ዘይኮነስ፣ ከም ስራሕ ተታሒዙ እውን ክዕየሉ ዘለዎ ጉዳይ ኮይኑ ዝስምዓና። ኣነ ሕግን ስርዓትን እቲ ዝወስዶ ዘሎ ምቁጽጻራት ብጣዕሚ ኣወንታዊ ተራ ኣለዎ ኢለ እየ ዝጽበ። እቲ ጽዩፍ ጉዳይሲ እዚ ኢልና ክንገልጾ እኳ እንተዘይደፈርና፣ ጽዩፍ ብዓይነቱ ጽዩፍ እዩ። እወ፣ እቲ ጽዩፍ ዝኾነ ነገር ግን ንኽተርፍን ካብ ሃገርና ከልግስን ነቶም ዝገብሩ ሰባት ከዓ ባዕሉ ኣለዎ እቲ መንግስቲ። ኣገባብ ገዲፍካ፣ እቲ ስነ ስርዓት ናይ ኣቦታት ናይ ኣዴታት ዝነበረ ገዲፍካ፣ እቲ ለቂሕኩም ስሕኒ እዩ ዝበሃል። በቲ ኣገባብ እንተዘይከይዶም ዝገደደ እውን ሳዕቤን ክመጾም ስለ ዝኾን ተተኣረሙ ይሓይሽ እየ ዝብል ኣነ። እዚ ስጉምቲ ጽቡቕ ስጉምቲ እዩ። ዝያዳ ከንተሎ ከማን ስጉምታት ክውሰድ ዝግብኦ ከማን ክውሰድ ኣለዎ። ጨንፈር ሕግን ስርዓትን ዞባ ማእከል ኣብ ዘይሕጋዊ ንጥፈታት ምዝርጋሕ ፊልምታት ተዋፊረን ንዝጸንሓ 25 ትካላት ኤሌክትሮኒክስ ንነፍሲ ወከፈን 10,000 ናቕፋ ገንዘባዊ መቕጻዕትን ንሓደ ወርሒ ክዕሸጋን ከም ዝወሰነ ዝዝከር እዩ። ነበርቲ ምምሕዳር ከባቢ ዓዲ ሸሎሙን ኣብ ንኡስ ዞባ እምኒ ሓይሊ ገንዘቦምን ጉልበቶምን ብምውሃድ ሕጽረታት ቤት ትምህርቲ ንምቅላል ተበግሶ ወሲዶም። እቲ መደብ ምስራሕ ተወሳኺ ክፍልታት፣ መንበሪ መምህራንን ቀጽርን ከም ዘጠቓልል ምስ ተዛዘመ ድማ ንመስርሕ ምምሃርን ምስትምሃርን ብኣሉታ ክጸሉ ንዝጸንሐ ጸገማት ከም ዘቃልል ኣመሓዳሪ እቲ ምምሕዳር ከባቢ ኣቶ ባይርኡ ተኽለ ሓቢሩ። ርእሰ መምህር ናይታ ቤት ትምህርቲ መምህር ኣንጎሶም ገብረ እግዚኣብሄር ብወገኑ፣ ህዝቢ ዝወሰዶ ተበግሶ መርኣያ ሰሪጹ ዘሎ ንቕሓት ከም ዝኾነ ብምጥቃስ፣ ምስቲ ዝሰላሰል ዘሎ ናይ ምግራብ ንጥፈታት ተደሚሩ ኣብ ንጥፈታቶም ዓቢ ፍታሕ ከም ዘምጽእ ገሊጹ። ሱፐርቫይዘር ኣብያተ ትምህርቲ ንኡስ ዞባ እምኒ ሓይሊ መምህር ኢዩኤል ኣፈወርቂ ድማ፣ እዚ ብኣብነታዊ ተበግሶ ኣብ ኩሉ ከባቢታት ብዝሓየለ ክቕጽል ኣዘኻኺሩ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ቡርኪና ፋሶ ምንቅስቓስ ሽበራውያን ጉጅለታት ዛይዱ ከም ዘሎን ንምብድሁ ስጉምቲ ከም ዝውሰድን መንግስቲ እታ ሃገር ኣፍሊጡ። መንግስቲ ቡርኪና ፋሶ ነዚ ዝሓበረ ትማሊ 23 ሚያዝያ ምስ ማሊ ኣብ ዘዳውብ ከባቢታት ብዝተፈጸመ ሽበራዊ መጥቃዕቲ ኣስታት 60 በርጌስ ከም ዝተቐትሉ ድሕሪ ምቅልሑ እዩ። እቲ መጥቃዕቲ ኣብ ዞባ ሳሕል ዝንቀሳቐሱ ምስ ኣልቃዒዳ ምትእስሳር ዘለዎም ሽበራውያን ፈጺሞሞ ክኾኑ ዘሎ ተኽእሎ ልዑል ምዃኑ እዩ ዝሕበር። ኣብ ዝሓለፈ ወርሒ ለካቲት ኣብ ሰሜናዊ ሸነኽ ቡርኪና ፋሶ ብዝተፈጸመ ተመሳሳሊ መጥቃዕቲ 51 ኣባላት ሰራዊት እታ ሃገር ከም ዝተቐትሉ ይዝከር። መንግስቲ ቡርኪና ፋሶ ኣብ ልዕሊ 40% መሬት ሃገሩ ዝንቀሳቐሱ ሽበራውያን ንምጥፋእ ዝካየድ ዘሎ ቃልሲ ንምዕዋት ካብ ዝሓለፈ 14 ሚያዝያ ኣጠቓላሊ ወተሃደራዊ ክተት ከም ዝኣወጀ ይዝከር። ኣብ ቡርኪና ፋሶ ጥራይ ዘይኮነ ኣብ ጎረባብታ ማልን ኒጀርን እውን ምንቅስቓስ ሽበራውያን ወሲኹ ከም ዘሎ እዩ ዝግለጽ። ኣብ ተመሳሳሊ ኣርእስቲ ኣብ ከተማ ሳበኽ ማሊ ኣብ ዝርከብ ወተሃደራዊ መዓስከር ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ከም ዝወረደ ንመንግስቲ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ብ22 ሚያዝያ ኣብ መኪና ዝተጻወደ ነታጒ ብምፍንጃር ዝተፈጸመ መጥቃዕቲ መብዛሕትኦም በርጌስ ምዃኖም ዝተገልጹ ልዕሊ 10 ሰባት ከም ዝተቐትሉ ሰብ መዚ እታ ሃገር ሓቢሮም። ብሰንኪ እቲ ፍጻሜ ህሱያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ብዝንቀሳቐስ ምስ ኣልቃዒዳ ምትእስሳር ዘለዎ ሽበራዊ ጉጅለ ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ሰብ መዚ እታ ሃገር ዝገልጹ። እዚ ዝግለጽ ዘሎ ሰራዊት መንግስቲ ማሊ ኣብቲ ከባቢ ብዘካየዶ ስርሒት ልዕሊ 80 ዕጡቓት ከም ዝተቐትሉ ኣብ ዝሓበረሉ እዩ። መንግስቲ ማሊ ኣብ ዘውጽኦ መግለጺ፣ እናዓረገ ንዝኸየድ ዘሎ ምንቅስቓስ ሽበራውያን ንምብዳህ ዘካየዶ ስርሒታት ከም ዘሐይሎ እዩ ኣፍሊጡ ዘሎ። ኣብ 2022 ሃገራት ወተሃደራዊ ዓቕምታተን ንምድልዳል ዝገብርኦ ወጻኢታት ልዕሊ 2 ትሪልዮንን 240 ቢልዮንን ዶላር ምዃኑ ሎም 24 ሚያዝያ ዝወጸ መጽናዕታዊ ጸብጻብ ኣነጺሩ። ብፍላይ ድሕሪ ምውላዕ ኲናት ዩክሬን ወተሃደራዊ ወጻኢታት ሓያሎ ሃገራት ብናህሪ ከም ዝወሰኸ ዝጠቐሱ ጸብጻባት፣ ዝበዝሐ ካብዚ ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ንዩክሬን ዝገበረቶ ወተሃደራዊ ደገፍ ምዃኑ እዩ ኣብቲ ጸብጻብ ሰፊሩ ዘሎ። ኣብ 2022 ሃገራት ኤውሮጳ ዝገብርኦ ወተሃደራዊ ወጻኢታት ካብቲ ናይ ቅድሚኡ ዓመት ብ13% ዝዛየደ ምንባሩ ዘነጸረ እቲ ጸብጻብ፣ እዚ ኣብ ዝሓለፈ 30 ዓመታት ካብ ዝተመዝገበ እቲ ዝዓበየ ዓመታዊ ወሰኽ ምዃኑ ኣፍሊጡ። ሃገራት ምዕራብ ብሓፈሻ፣ ኣባል ሃገራት ኔቶ ድማ ብፍላይ፣ ኲናት ዩክሬን ዝፈጠሮ ጸጥታዊ ስግኣት ከም ምስምስ ብምጥቃስ፣ ወተሃደራዊ ዓቕምታተን ንምትርናዕ ዝገብርኦ ዘለዋ ምንቅስቓሳት ንጽላት ኢንዱስትሪ መፍረ ኣጽዋር ኣሜሪካ ዝያዳ ኣርባሒ ኮይኑ ከም ዘሎ እዮም ተንተንቲ ህሉው ኩነታት ዝገልጹ። ኣውስትራልያ ክመጽኣ ዝኽእል ግዳማዊ ተጻብኦታት ንምምካት ምዃኑ ዝሓበረቶ ምድልዳል ወተሃደራዊ ዓቕምታታ ብንጡፍ ከም እትሰርሓሉ ኣፍሊጣ። መንግስቲ ኣውስትራልያ ኣብ ቀረባ መጻኢ ናይ ልዕሊ 12 ቢልዮን ዶላር ወጻኢታት ብምግባር ናይ ነዊሕ ርሕቀት ሚሳይላት ከም ዝሽምት እዩ ገሊጹ ዘሎ። እቲ ውጥን ክሳዕ 500 ኪሎ ሜተር ዝውንጨፍ ሚሳይላት ንምዕጣቕ ምዃኑ ሚኒስትር ምክልኻል ኣውስትራልያ ሓቢሩ። ኣብ ዝሓለፈ ወርሒ ኣሜሪካ ንኣውስትራልያ ናይ ኣስታት 900 ሚልዮን ዶላር ክሩዝ ሚሳይል ክትሸጠላ ከም ዝተሰማምዐት እዩ ዝግለጽ። መንግስቲ ኣውስትራልያ ነዚ ስጉምቲ እዚ ክወስድ ዘገድዶ ዘሎ፣ ቻይና ንእትፈጥሮ ስግኣት ንምምካት ዝብል ምኽንያት ብምዃኑ፣ ንዝምድና ክልቲኤን ሃገራት ከም ዝጸልዎ እዩ ተንተንቲ ህሉው ኩነታት ዝሕብሩ። ኣሜሪካ፣ ህንዲ፣ ጃፓንን ኣሜሪካን ንገስጋስ ቻይና ኣብ ዞባ ኢንዶ ፓሲፊክ ንምብዳህ ዝዓለመ ሓድሽ ሽርክነት ብምምስራት ብንጡፍ ይዋስኣ ከም ዘለዋ ይፍለጥ። መንግስቲ ሩስያ ከም መልሰ ግብሪ ናይቲ ጀርመን ዝወሰደቶ ስጉምቲ ልዕሊ 20 ዲፕሎማሰኛታት እታ ሃገር ኣባሪሩ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ሻራፖቫ ብ22 ሚያዝያ ኣብ ዝሃበቶ ጋዜጣዊ መግለጺ፣ ብዛዕባ እቲ መንግስቲ ሩስያ ዝወሰዶ ስጉምቲ ብ5 ሚያዝያ ንኣምባሳደር ጀርመን ከም እተሓበሮ ብምጥቃስ፣ ቁጽሪ ኣብ ሩስያ ዝዋፈሩ ዲፕሎማሰኛታት ጀርመን እውን ገደብ ከም ዝግበረሉ ኣፍሊጣ። ኣብ ምጅማር ናይዚ ዓመት ጀርመን ልዕሊ 40 ዲፕሎማሰኛታት ሩስያ ካብ ሃገራ ከም ዘባረረት ዝጠቐሱ ጸብጻባት፣ ዲፕሎማስያዊ ዝምድና ክልቲኤን ሃገራት ሻሕኪሩ ከም ዝርከብ የረድኡ። ጀርመን ብቐንዱ ድማ ናይ ነዳድን ባህርያዊ ጋዝን ዘተኮረ ጥቡቕ ቁጠባውን ንግዳውን ዝምድናታት ምስ ሩስያ ከም ዘለዋ ዝሕብሩ ጸብጻባት፣ እዚ በቲ ሃገራት ምዕራብ ብምስምስ ኲናት ዩክሬን ኣብ ልዕሊ ሩስያ ዘጽንዖ በይናዊ እገዳታት ብኸቢድ ተጸልዩ ከም ዘሎ ይሕብሩ። ሩስያ ኣብ ልዕሊ ተጻረርቲ ዝበለተን ሃገራት ዝወሰነቶ እገዳታትን ምቁራጽ ሰደድ ነዳድን ባህርያዊ ጋዝን ከም ጀርመን ዝኣመሰላ ሃገራት ኤውሮጳ ብቐዳምነት ከም ዝጸለወ ይሕበር። ኣብ መንጎ መንግስቲ ጀርመንን ማሕበራት ሰራሕተኛታትን እታ ሃገር ኣብ ጉዳይ ወሰኽ ደሞዝ ምርድዳእ ከም ዝተበጽሐ ተሓቢሩ። ብመሰረት ምርድዳእ መንግስቲ ጀርመን ንልዕሊ 2.5 ሚልዮን ሰራሕተኛታት ዝተፈላለየ ጽላታት ወሰኽ ደሞዝ ክገብር ምስምምዑ ይግለጽ ኣሎ። በዚ ድማ ኣብ ሓደ እብረ ዝወሃብ 3,000 ኢሮ ዘጠቓልል ኮይኑ ክሳብ መወዳእታ 2024 ናይ 5.5 ሚእታዊት ወሰኽ ኣብ ደሞዝ ሰራሕተኛታት ክግበር እዩ። እዚ ስምምዕ ነቲ ብሰንኪ ተኸታታሊ ስራሕ ናይ ምቁራጽ ኣድማን ሰላማዊ ሰልፍን ሰራሕተኛታት ተፈጢሩ ዘሎ ማሕበረ ቁጠባዊ ጸቕጢ ኣብ ምፍዃስ ተራ ከም ዝህልዎ እዩ ዝግለጽ። ሰራሕተኛታት ኣገልግሎት መጓዓዝያ ኣየር ብ20 ሚያዝያ፣ ሰራሕተኛታት ኣገልግሎት መጓዓዝያ ባቡር ምድሪ ድማ ብ21 ሚያዝያ ዘካየድዎ ስራሕ ናይ ምቁራጽ ኣድማ ኣብ ዕለታዊ ንጥፈታት ሰፊሕ ክፋል ጀርመን ምስንኻል ክፈጥር እንከሎ ቁጠባዊ ክሳራታቱ እውን ብቐሊል ከም ዘይግመት ተሓቢሩ። ኣብ ኤውሮጳዊ ሕብረት ዝምዝገብ ዘሎ ናህሪ ቁጠባዊ ዝቕባብን ዋጋታት መሰረታዊ ጠለባት ህይወትን ምስቲ ናህሪ ዝሳነ ወሰኽ ደሞዝ ክግበር ንዝጠልብ ሰላማዊ ሰልፍታት ኣሐይልዎ ከም ዘሎ ይግለጽ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። መበል 32 ዓመት በዓል ናጽነት ቅያ ስጡም መስርዕ ብዝብል ቴማ ክጽንበል እዩ። ኣብ ዞባ ዓንሰባ ቁጽሪ ወለንታውያን ተመርመርቲ HIV ክብ ኢሉ። ትካላት ኤሌክትሮኒክስ ኣብ ዝዝርግሖ ውፅኢት ቴክኖሎጂ ሓላፍነታውያን ክኾና ፃውዒት ቀሪቡ። ኣብ ቡርኪና ፋሶ ተርእዮ ምንቅስቃስ ሽበራውያን ጉጅለታት ከም ዝዛየደ ተሓቢሩ። ኣብ 2022 ወተሃደራዊ ወጻኢታት ብደረጃ ዓለም ናብ ልዕሊ 2.2 ትሪልዮን ዶላር ክብ ከም ዝበለ ተገሊጹ። ኣውስትራልያ ወተሃደራዊ ዓቕምታታ ንምድልዳል ብንጡፍ ከም እትሰርሕ ኣፍሊጣ። ንሎሚ ሶኒ 24 ሚያዝያ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ በዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።